ሰላም፣ ከመይ ተምስዩ ዝኸበርኩም ተኸታተልትና? ኣስመራ ካብ ዝመደበሩ ስቱድዮ ኤሪ ቲቪ ንሎሚ ሶኒ 9 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። ንግዳያት ማሕበራዊ ሕሰም ዝግበር ደገፍ ዘተባብዕ ውጽኢት ይርከቦ ኣሎ። ኣብ ኣፋምቦ ማሕበራዊ ኣገልግሎታት ኣብ ምጥርናፍ ዓብዪ ኣስተዋጽኦ ተረኺብዎ። ሃማደኤ ዞባ ጋሽ ባርካ ኩሉ መዳያዊ ንቕሓት ደቂ ኣንስትዮ ንምብራኽ ዝዓለመ ጎስጓሳት ኣካይዱ። ኣብ ሪፓብሊክ ማእከላይ ኣፍሪቃ ኣብ መንጎ ዕጡቓትን ዓቃብ ሰላም ሰራዊትን ግጭት ተወሊዑ። ኣብ ልዕሊ መዓስከራት ሓይሊ ኣየር ሶርያ መጥቃዕቲ ሚሳይል ተኻይዱ። ኢራን ንመጠን ምምዕባል ዩራንየም ክብ ከተብሎ ምዃና ኣጠንቂቓ። ንግዳያት ማሕበራዊ ሕሰም ብመንግስትን ሕብረተሰብን ዝግበር ምድግጋፍ ዘተባብዕ ውጽኢት ይርከቦ ከም ዘሎ እዩ ዝግለጽ። ጋዜጠኛ ሃብቶም ፍረዝጊ ንዝምልከቶ ኣካል ሚኒስትሪ ዕዮን ሰብኣዊ ድሕነትን ተወኪሱ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ግዳያት ማሕበራዊ ሕሰም ካብ ቤተሰቦምን ሕብረተሰብን ከይረሓቑ መነባብሮኦም ከመሓይሹ ዝግበር ናይ ገንዘብን ናውትን ደገፍ ዘተባብዕ ውጽኢት ይርከቦ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። እቲ ሚኒስትሪ ንኤሪና ኣብ ዝሃቦ ሓበሬታ፣ ንግዳያት ማሕበራዊ ሕሰም ደገፍ ናውቲ ትምህርቲ፣ ሞያዊ ስልጠናታት፣ ምንጪ ቁጠባዊ እቶት ከምኡውን ካልእ ሓገዛት ብመንግስትን ኮምን ከም ዝግበር ብምጥቃስ፣ ዘይድህሰስ ተወሳኺ ረብሓታት ዘለዎ ተራ ኮም ዓቢ ቆላሕታ ከም ዝወሃቦ ገሊጹ። ጸገማት ኣብ ውሽጢ ሕብረተሰብ ዝርከቡ ብተሳትፎ ናይቲ ሕብረተሰብ ክቃለል ስለ ዝምረጽ፣ እቲ ንቕሓት ክሕይል እዩ እቲ ጻዕርታት ዝካየድ ማለት እዩ። ስድራ ቤት ብሰንኪ ዘለወን ቁጠባዊ ትሕዝቶ ንቤት ትምህርቲ ክሰዳ ዘይክእላ እንተኾይነን ከኣ ብግቡእ ዝቖማ ኮሚቴታት ኣብ ታሕቲ ኣለዋና ማለት እዩ። እንተ ደኣ እቲ ጸገም መሳለጥያ ናይ ቤት ትምህርቲ ከቕርበሎም ዘይክእላ እንድሕር ኮይነን ናይ ቤት ትምህርቲ፣ ናይ መጽሓፍቲ፣ ናይ ካልኦት ንመጽሓፍቲ ዘድልዩ ጉዳያት እውን ከም ዝምላእ ይግበር ማለት እዩ። ሕጂ ንሕና ተኺልና ንሓደ እቲ ሚኒስትሪ ወይ ብኣካላቱ ኣብቲ ዞባ፣ ኣብቲ ንኡስ ዞባ ዝርከብ ኣይኮነን ባዕሉ መሪጹ ዝጽጉም ቆልዓ እዩ ዝብል ኮሚቴታት ኣላ። ዋላ ነቲ ካልእ ዓንተወይ ክንዛረበሉ ዝጸናሕና ናይ ዘኽታማት መትከል እርነፍ ንሃብ ንህቦ ይኹን ዋላ እዚ ናብ ግዳም ናብ ጽርግያ ከይወርድ ዝግበር ጻዕርታት እውን እንተኾነ ኣብያተ ትምህርቲ ዳይሬክተራት ከም ዝሳተፍዎ፣ ኣነት እዮም እቶም ጽጉማት ቆልዑ፣ ምምሕዳራት ከም ዝሳተፍዎ፣ እቲ ኣብኡ ዝርከብ ኣካላትና ከም ዝሳተፍዎ ጻዕርታት እውን ይካየዱ ኣለዉ ማለት እዩ። ንግዳያት ማሕበራዊ ሕሰም ኣብ ትካላት ምእላይን ምንባይን ከም ናይ መወዳእታ ኣማራጺ እዩ ዝውሰድ ዝበለ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ፣ ዝተፈላለየ ጠንቅታት ዘለዎም ተርእዮታት ዝኽትምና፣ ስንክልና፣ ተናባይነት ጎደና፣ ልመናን ፋይቶትነትን ኣብ ውሽጢ ሕብረተሰብ ተሓቒፎም ክፍትሑ ከም ዝስራሕ ኣብሪሁ። ነዞም ተርእዮታት ብመንገዲ ትካላት ምእላዮም ብዙሕ ሃጓፋት ከም ዘለዎ ጠቒሱ ድማ፣ ኣብ ውሽጢ ሕብረተሰብ ምክትታልን ናብዮትን ዝረኽብሉ መንገዲ ምጥጣሕ፣ ንግዳያት፣ ትስፉዋት፣ ብሃፋ ጻምኦም ዝሓድሩን መኽበርቲ ሰብን ዝገብር ሜላ ከም ዝኾነ ገሊጹ። እታ ቀዳመይትን ቀጻልነትን ሰራሪትን እንብላ፣ እቲ ዝረአ ዝኽትምና ኣብ ውሽጢ እቲ ዝርጉሕ ስድራ ቤት፣ ኣብ ውሽጢ እቲ ኮም ክተሓዝ እዩ። ስለዚ ኢና ድማ ዝኽትምና ምስ ዝረአ፣ ኣቐዲምና እውን ኣብ ያታዊ ልምዳዊ ሕብረተሰብና ዝኽትምና እንተ ደኣ ተራእዩ፣ እቲ ዘኽታም፣ እታ ዘኽታም፣ ኣሞኣ፣ ሓትና፣ ሓወባ፣ ዝዓበየ፣ ዝኣኸለ እንተልዩ ካብቶም ኣሕዋቱን ከም ዝተሓዝ ዝኸውን ንብሎ ማለት እዩ። እዚ ኣብቲ ንሽዑ ዝረአ ኩነታት ጥራሕ ዘይኮነስ፣ ኣብቶም ዝርጉሕ ስድራ ቤት ኣብቲ ዓዲ ይዓቢ ኣሎ፣ ምስ ዓበየ ድማ መንነቱ ይፈልጥ ኣሎ ማለት እዩ። መንነቱ በይ እዩ ኣብቲ ዓዲ። ስለዚ ማሕበረ ስነ ኣእምራዊ ተራ እውን ኣለዎ ምስ ዓበየ። እቶም ጠንቅታት ብዙሓት እኳ እንተኾኑ፣ ዝያዳ ምስ ምስፍሕፋሕ ከተማነትን ፍልሰት ካብ ገጠራት ናብ ከተማታትን ከም ዝኽሰቱ ዝሓበረ ኣቶ ምሕረተኣብ፣ ብዝበለጸ ንክብርታት ሕብረተሰብ መሰረት ጌርካ ከም እትቃለሶን ሳዕቤናቱ ከም እተጉድልን ኣገንዚቡ። ኣብ ኣፋምቦ ኣብ ምምሕዳር ከባቢ ኣፋምቦ ዝተዋደደ ትካላት ማሕበራዊ ኣገልግሎት ኣብ ዕለታዊ መነባብሮ ህዝብን ምዕባለ እቲ ከባብን ዝምስገን ኣስተዋፅኦ ይገብር ከም ዘሎ ኣመሓዳሪ እቲ ምምሕዳር ከባቢ ኣቶ ሓሎ ኢጋሓለ ንኤሪና ሓቢሩ። ቀረብ ጽሩይ ዝስተ ማይ፣ መደበር ጥዕና፣ ናይ መባእታ ቤት ትምህርቲ ከምኡውን ናይ ማእከላይን ካልኣይን ደረጃ ኣገልግሎት እትህብ ኣሕዳሪት ቤት ትምህርቲ ዘጠቓልል ትካላት ኣብ ንጡፍ ስራሕ ከም ዘሎ ዝሓበረ ኣቶ ሓሎ ኣብ ርግኣት መንብሮ ርኡይ ተራ ከም ዘለዎ ገሊጹ። ኣጠቓቕማ ህዝቢ ዝምስገን ምዃኑ ጠቒሱ ድማ ፋሕ ኢለን ዝነበራ ዓድታት ክጥርነፋ፣ ኣብ መጓሰ ጥራይ ዝምርኮስ ዝነበረ መነባብሮ ድማ ንግድን ሕርሻን ከጣምር ከም ዝጀመረ ኣብሪሁ። ምምሕዳር ከባቢ ኣፋምቦ ካብ ሸውዓተ ምምሕዳራት ከባቢ ንኡስ ዞባ ማእከል ደንካልያ እያ። ሃማደኤ ጨንፈር ዞባ ጋሽ ባርካ ንደቂ ኣንስትዮ ሰራሕተኛታት መንግስቲ፣ ኣባላት ሰራዊት፣ ተሓጋገዝቲ ነርስ ከምኡውን ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ኩሉ መዳያዊ ንቕሓተን ንምብራኽን ኣብ ከባቢኦን ዘለዉ ዕድላት ብግቡእ ዝጥቀማሉ ባይታ ንምፍጣርን ዝዓለመ ጎስጓሳትን ኣስተምህሮታትን ኣካይዶም። ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ኣብ ዝሃበቶ ሓበሬታ፣ ዓቕምታት ደቂ ኣንስትዮ ንምህናጽ ዝግበር ወፍሪ ብቐንዱ ብዕዙዝ ሱታፌ ደቂ ኣንስትዮ ስለ ዝረጋገጽ፣ ኣብ ዝተፈላለየ ዓውድታት ዝነጥፋ ደቂ ኣንስትዮ ንቑሕ ተሳትፎአን ከዕዝዛ ጸዊዓ። ደቂ ኣንስትዮ ተኸፊቱለን ንዘሎ ናይ ትምህርትን ሞያን ዕድላት ብግቡእ ክጥቀማሉን ተወዳደርቲ ክኾናን ብምዝኽኻር ድማ፣ ማሕበር ምስ መሻርኽቱ ብምዃን ኣበርቲዑ ይሰርሕ ከም ዘሎ ገሊጻ። ኣብ ጢዖ ተራ ሽማግለ ዕሩኽ መንእሰያት ንምዕዛዝ ዝሕግዝ ርክብ ተኻይዱ። ኣብ ሰሜናዊ ቀይሕ ባሕሪ ድማ ኣብ መንእሰያት ዝቐንዐ መደባት ዝግምግም ኣኼባ ተቓኒዑ። ወከልቲ ኤሪና ዳዊት ኤፍሬምን መሓሪ በላይን ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሽማግለ ኣዕሩኽ መንእሰያት ልዑል ቆላሕታ ዝወሃቦ ውዳበ ብምዃኑ፣ ክሳብ ብደረጃ ከባቢታት ወሪዱ ኣብ ምንቃሕን ምውዳብን ከምኡውን ትግባረ ዝውጠኑ መደባት ኣበርክትኡ ከዕዝዝ ሓላፊ ማእከላይ ቤት ጽሕፈት ሃማመተ ኣቶ ዕቑባይ በርሀ ኣዘኻኺሩ። ኣብ ሓውሲ ከተማ ጢዖ ምስ መንእሰያትን ኣባላት ሽማግለ ኣዕሩኽ መንእሰያትን ኣብ ዝገበሮ ርክብ ኣቶ ዕቑባይ፣ ማሕበር ተራን ኣበርክቶን መንእሰያት ኣብ ሃገራዊ መደባት ንምዕዛዝን ዓቕምታቶም ንምምዕባልን ዝሕግዝ ውዳቤታት ብምምስራት ከም ዝሰርሕ ጠቒሱ፣ ኣብ መንእሰያት ዝግበር ወፍሪ ንሃገር ዘርብሕን ንኹሉ ብማዕረ ዝምልከትን ምዃኑ ሓቢሩ። ብቑዕ ትምህርትን ሞያን ዝዓጠቑ መንእሰያት ንምህናጽ ብደረጃ ሃገር ዝካየድ ዘሎ ጻዕርን ዝምዝገብ ዘሎ ውጽኢትን ኣመልኪቱ መብርሂ ድሕሪ ምሃብ ድማ፣ መንእሰያት ንዝተራሕወሎም ዕድላት ብግቡእ ክጥቀምሉን ነብሶም ንምምዕባል ክሰርሑን ተላብዩ። ሓላፊ ሃማመተ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብዱልቃድር ብወገኑ፣ ኣብቲ ዞባ ተራ ሽማግለ ኣዕሩኽ መንእሰያት ዝምስገን ምዃኑ ጠቒሱ፣ ዝያዳ ንምሕያሉ ከም ዝስራሕ ገሊጹ። እዚ ከምዚ ኢሉ እንከሎ፣ ን10 መዓልታት ዝቐጸለ ቅነ ውዳቤታት ሃማመተ ኣብ ንኡስ ዞባ ኣርዓታ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣብሪሁ። ብኻልእ ወገን፣ ሃማመተ ዞባ ሰሜናዊ ቀይሕ ባሕሪ ንጥፈታቱ ንምግምጋም ኣብ ዘካየዶ ርክብ፣ ሓላፊ እቲ ጨንፈር መንእሰይ እድሪስ ዑስማን ኣብ ዘስምዖ ቃል፣ ዝውጠኑ መደባት ንምዕዋት ምሕያል ንቑሕ ውዳቤታት መሰረታዊ ምዃኑ ገሊጹ። ነበርቲ ኣርባዕተ ዓድታት እንዳ ገርግስ ጥብ ዝበለት ማይ ንምዕቃብን ፍግረ መሬት ንምክልኻልን ኣብ ሕርሻታቶም ኣድማዒ ወፈራታት ከም ዘሰላሰሉ ወኪል ኤሪና ሓቢራ። እቲ ካብ ወርሒ መጋቢት ጀሚሩ ብነበርቲ ዓዲ ራጉዲ፣ ኩዶ ሕምባሻን ዓዲ ስያቦን ዝተሰላሰለ ወፈራታት ምምድማድን ምዝላይን ከም ዘጠቓልል ዝጠቐሰ ኣመሓዳሪ ሓውሲ ከተማ እንዳ ገርግስ ኣቶ ኣርኣያ የዕብዮ፣ 21 ኪሎ ሜተር ዛላታት ከም ዝተሰርሐ ገሊጹ። ብኻልእ ወገን፣ ኣብቲ ንኡስ ዞባ ነበርቲ ዓዲ ኩተዮ ዝጸንሖም ጸገም ዝስተ ማይ ንምፍታሕ ተበግሶ ወሲዶም። ኣብ ንኡስ ዞባ ዓዲ ኳላ ምምሕዳር ከባቢ ዳዕሮ ኩንዓት እትመሓደር ዓዲ ኩተዮ፣ ካብ ከተማ ዓዲ ኳላ ንሸነኽ ምዕራብ ኣስታት 2 ኪሎ ሜተር ርሒቓ ትርከብ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዝናልኩም ክንምለስ ኢና። ደጊምና ምክትታልኩም ክትቕጽሉ ብኽብሪ ንዕድም። ኣብ ሪፓብሊክ ማእከላይ ኣፍሪቃ ብ8 ሚያዝያ ምሸት ኣብ መንጎ ንገለ ክፋል ርእሰ ከተማ ባንጉይ ዝቆጻጸሩ ዕጡቓት ምልሻታትን ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊትን ብዝተወልዐ ግጭት ሓያሎ ክቆስሉ እንከለዉ፣ ኣብታ ከተማ ጸጥታዊ ወጥሪ ሰፊኑ ከም ዘሎ ተሓቢሩ። ኣዘዝቲ ዓቃብ ሰላም ሰራዊት ሕቡራት ሃገራት ኣብ ዘውጽእዎ መግለጺ፣ እቲ ግጭት በቶም ዕጡቓት ምልሻታት ንዝተተኽለ መፈተሺ ነቑጣታት ንምእላይ ኣብ ዝፈተንሉ ከም ዝተወልዐ ብምጥቃስ፣ ብውሕዱ 11 ኣባላት ዓቃብ ሰላም ሰራዊትን ልዕሊ 20 ካልኦትን ከም ዝቖሰሉ ኣረዲኦም። ኣብቲ ኣጋጣሚ ሓያሎ ትካላት ከም ዝተቓጸለን ከም ዝተዘምተን ዝጠቐሱ ጸብጻባት፣ እቲ ምልውዋጥ ተኹሲ ኣብ ዝጻዕጸዓሉ እቶም ኣባላት ዓቃብ ሰላም ኣሃዱታቶም ካብቲ ከባቢ ከም ዘንሰሓቡ ኣረዲኦም። ብ1 ሚያዝያ እውን ኣብ መንጎ ክልቲኦም ወገናት ተመሳሳሊ ግጭት ተኻይዱ ምንባሩ ዝገለጸ ኣፈኛ እቲ ዓቃብ ሰላም ሰራዊት፣ እቶም ዕጡቓት ምልሻታት ኣብ ዝሓጸረ እዋን ዕጥቆም እንተዘይኣውሪዶም ስጉምቲ ክውሰደሎም ምዃኑ ኣጠንቂቑ። ኣብ ዝሓለፈ ሰሙን እውን ኣብ ሰሜናዊ ምዕራብ እታ ሃገር ኣብ እትርከብ ከተማ ኣብ መንጎ ዕጡቓትን ዓቃብ ሰላም ሰራዊትን ግጭት ተወሊዑ ምንባሩ ይዝከር። ኣስታት 12,000 ኣባላት ዘለዎ ዓቃብ ሰላም ሰራዊት ድሕሪ እቲ ኣብ 2013 ናብ ሪፓብሊክ ማእከላይ ኣፍሪቃ ዝተፈጸመ ዕልዋ መንግስቲ ንዝሰዓበ ግጭት ንምዕራፍ ብዝብል ዕላማ ኣብታ ሃገር እኳ እንተኣተወ፣ ዛጊት ዘረጋግጾ ዝጥቀስ ገስጋስ ከም ዘየለ ተዓዘብቲ ይገልጹ። ይኹን እምበር ባይቶ ጸጥታ ንቁጽሪ ናይቲ ኣብታ ሃገር ተዋፊሩ ዘሎ ዓቃብ ሰላም ሰራዊት ብ900 ክብ ከብሎ ኣብ ወርሒ ሕዳር 2017 ምውሳኑ ይዝከር። ናብ ሎሚ 9 ሚያዝያ ኣብ ዘውግሐ ለይቲ ኣብ ልዕሊ ሓደ ካብ ቀንዲ ወተሃደራት መዓስከራት ሓይሊ ኣየር መንግስቲ ሶርያ ብዝተኻየደ መጥቃዕቲ ሚሳይል ኣብ ሰብን ንብረትን ጉድኣት ከም ዘውረደ ተቓሊሑ። እቲ ኣብ ልዕሊ ኣብ ከባቢ ከተማ ሑሙስ ዝርከብ ወተሃደራዊ መዓስከር ሓይሊ ኣየር ዝተኻየደ መጥቃዕቲ ብመን ከም ዝተፈጸመ ዛጊት ዝተነጸረ የለን። መንግስቲ ሶርያ እቲ መጥቃዕቲ ብሃገራት ምዕራብ ከም ዝተፈጸመ እኳ እንተኸሰሰ፣ ሚኒስትሪ ምክልኻል ኣሜሪካ ግን ከም ዘይወዓሎ እዩ ገሊጹ ዘሎ። ኣሜሪካ ኣብ ወርሒ ሚያዝያ 2017 ኣብ ከተማ ኻን ሸይኹን ብዝተኻየደ መጥቃዕቲ ቀመማዊ ጋዝ ብመንግስቲ ሶርያ ከም ዝተፈጸመ ብምኽሳስ፣ ኣብ ልዕሊ መዓስከር ሓይሊ ኣየር ሻይራጥ ናይ ክሩዝ ሚሳይል መጥቃዕቲ ከም ዝፈጸመት ይዝከር። እንተኾነ ግን ኣብዚ እዋን እዚ ኣብ ጎኒ መንግስቲ ሶርያ ብምዃን ኣብ ሶርያ ቀጥታዊ ወተሃደራዊ ህላወኣ ኣተርኒዓ እትርከብ ሩስያ ብዘይተረጋገጸ መጥቃዕቲ ቀመማዊ ጋዝ ኣመሳሚስካ ኣብ ልዕሊ ዕላማታት ሰራዊት መንግስቲ ሶርያ ንዝካየድ መጥቃዕቲ ተሪር መልሰ ግብሪ ከም ዝወሃቦ እያ ከተጠንቅቕ ጸኒሓ። ብኻልእ ወገን ኣብታ ብሰራዊት መንግስቲ ተኸርዲና ዝጸንሐት ከተማ ዱማ ዝጸንሑ ናይ መወዳእታ ተቓወምቲ ሓይልታትን ስድርኦምን ምስ መንግስቲ ሶርያ ብዝተበጽሐ ስምምዕ መሰረት ክወጹ ከም ዝጀመሩ ተሓቢሩ። ብዘይካዚ በቶም ዕጡቓት ጅሆ ተታሒዞም ዝጸንሑ በርጌስ ዜጋታትን ኣባላት ሰራዊት መንግስቲ ሶርያን እውን ከም ዝተለቁ ተገሊጹ ኣሎ። በዚ ድማ ሰራዊት መንግስቲ ሶርያ ነታ ዓቢ ስትራቴጂካዊ ኣገዳስነት ዘለዋ ከተማ ዱማ ሙሉእ ብሙሉእ ክቆጻጸራ ምዃኑ ይገልጽ ኣሎ። ምምሕዳር ፕሬዚደንት ዶናልድ ትራምፕ ካብቲ ብመንጎኝነት ኣህጉራዊ ማሕበረሰብ ዝተኸተመ ንኒውክለሳዊ መደባት ዝምልከት ስምምዕ ምስ ዝስሕብ መጠን ምምዕባል ዩራኒየም ክብ ከተብሎ ምዃና ኢራን ኣጠንቂቓ። ፕሬዚደንት ሓሰን ሩሓኒ ብ9 ሚያዝያ ኣብ ዝሃቦ መግለጺ፣ ኣሜሪካ ንዝኣተወቶ ውዕል ምስ ዘይተተግብር ሃገሩ ኒውክለሳዊ መደባታ ብሓፈሻ ምምዕባል ዩራኒየም ድማ ብፍላይ ብዝሰፍሐ መልክዑ ከም ትቕጽሎ ኣፍሊጡ። ኣብ 2015 ኢራን ኒውክሌሳዊ መደባታ ክትንኪ፣ ኣምሳይኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ኣብ ስምምዕ ከም ዝተበጽሐ ዝፍለጥ ኮይኑ፣ ፕሬዚደንት ትራምፕ ግን እቲ ስምምዕ ንሃገሩ ዘርብሕ ከም ዘይኮነ ብምጥቃስ ክስሕብ ምዃኑ ከም ዝገለጸ ይዝከር። እዚ ጥራይ ዘይኮነ፣ ኣሜሪካ ኣብ ልዕሊ ኢራን ተሪር እገዳ ክጸንዕ ከም ትደልያ ትገልጽ ዘላ። በዚ ዝተቖጥዐት ኢራን ከኣ ልኡላውነታ ኣብ ምውሓስ ዝውዕል ኒውክሌሳዊ መደባት ከም ተስፍሖ ክትሕብር ጸኒሓ ኣላ። ሓያሎ ሃገራት እቲ ኣብ ከተማ ፓሪስ ዝተበጽሐ ስምምዕ ክኽበር ከም ዝግባእ እየን ዝገልጻ። ብ8 ሚያዝያ ኣብ ምዕራባዊ ሸነኽ ጃፓን ዘጋጠመ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። በቲ 5.8 ሬክተር ዝተዓቀነ ሓደጋ ብርክት ዝበሉ ሰባት ከም ዝቖሰሉ ዝሓበሩ ሰብ መዚ ጃፓን፣ ልዕሊ 100 ኣባይቲ ካብ ስራሕ ወጻኢ ከም ዝኾነ ኣረዲኦም። እዚ ከምዚ ኢሉ እንከሎ፣ ኣብቲ ከባቢ ተወሳኺ ድሕረ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ፣ ነበርቲ ናብ ውሑስ ቦታታት ክግዕዙ ኣዘኻኺሮም ኣለዉ። ኣብ ጃፓን ሓደጋታት ምንቅጥቃጥ ምድሪ ከጋጥም እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ 2011 ኣብታ ሃገር ብዝተኸስተን ንሱ ዘስዓቦ ሓደጋ ሱናሚን ህይወት ልዕሊ 16,000 ሰባት ከም ዝጠፍአ የረድኡ። በቲ ሓደጋ ልዕሊ 200 ቢልዮን ዶላር ዝግመት ቁጠባዊ ክሳራታት ከም ዝወረደ እውን እቶም ጸብጻባት ብተወሳኺ ይሕብሩ። ቻይናን ኦስትርያን ኩሉ መዳያዊ ዝምድነአን ንምድንፋዕ ክሰርሓ ምዃነን ገሊጸን። ንሳተን ነዚ ዝሓበራ ፕሬዚደንት ቻይና ሺ ጂያንግ፣ ፕሬዚደንት ኦስትርያ ኣሌክሳንደር ቫንደር በለንን ብ8 ሚያዝያ ኣብ ከተማ ቤጂን ኣብ ዘካየድዎ ርክብ እዩ። እቶም መራሕቲ ሃገራቶም ኣብ ጽላት ቁጠባ ብሓፈሻ፣ ንግድን ወፍርን ድማ ብፍላይ ብሓባር ክሰርሓ ከም ዝተረዳድኡ እውን ተቓሊሑ። እቶም መራሕቲ ኣብ ስነ ፍልጠታዊ ምርምር፣ ምክልኻል ኣከባቢ፣ ምውሓስ ንጹህ ጸዓትን ካልእ መዳያት እውን ክተሓጋገዙ ምዃኖም ገሊጾም። ኣብ ቻይና ናይ ፈለማ ምብጻሕ ዝፈጸመ ፕሬዚደንት ቫንደር በለን ምስ ቀዳማይ ሚኒስተርን ካልኦት ሰበ ስልጣንን ቻይና ከም ዝተዘራረቡ እውን ተፈሊጡ ኣሎ። ሰሜን ኮርያ ንሓውሲ ደሴት ኮርያ ካብ ህላውነት ኒውክሌራዊ ኣጽዋር ነጻ ንምግባር ምስ ኣሜሪካ ክትዘራረብ ቅርብቲ ከም ዘላ ብ9 ሚያዝያ ኣረጋጊጻ። ሰበ ስልጣን ኣሜሪካ ከም ዝሓበርዎ፣ ነቲ ዝመጽእ ወርሒ ግንቦት ክካየድ ተወጢኑ ዘሎ ቀጥታዊ ርክብ ፕሬዚደንት ትራምፕን ሰሜን ኮርያዊ መዘንኡ ኪም ጆን ኡንን ብዝምልከት ኣብ መንጎ ላዕለዎት ወከልቲ ክልቲአን ሃገራት ምስጢራዊ ርክባት ክካየድ ምጽንሑ ብምጥቃስ፣ ሓውሲ ደሴት ኮርያ ካብ ህላውነት ኒውክሌራዊ ኣጽዋር ነጻ ዝኾነሉ መንገዲ ንምንዳይ ዘኽእል ዝርርብ ንምክያድ መንግስቲ ሰሜን ኮርያ ቁሩብ ከም ዘሎ ከም ዘነጸረሎም ሓቢሮም። ብዘይካዚ መንግስቲ ሰሜን ኮርያ ምምሕዳር ዋሽንግተን ነቲ ክወስዶ ተቐሪቡ ዘሎ ተበግሶ ክስዕቦ ከም ዝጸውዐ እቶም ነቲ ምስጢራዊ ርክብ ከካይዱ ዝጸንሑ ሰብ መዚ ኣሜሪካ ገሊጾም። እዚ ምዕባለታት እዚ ነቲ ኣብ ሓውሲ ደሴት ኮርያ ተፈጢሩ ዝጸንሐ ዲፕሎማስያውን ወተሃደራውን ምትፍናን ናብ ዝሓሸ ኣንፈት ዘምርሕ ክኸውን ትጽቢት ከም ዝግበር እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ ዘለዉ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ሓፈሻዊ ዜና ኣብ ዝተዛዚሙሎ። ብሩኽ ምሸት።